ሻሎም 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 ቤተሰብ እግዚአብሔር አምላክ በጎይታ ደስ ይበልኩም አናሃው ሆም ሰላሐዲኔ ከምን ክርስቶስ ገልጽቱ ልዲ ዓለም ለኸው ቤተ ክርስቲያን ስቶኮልም ስዊድን ዝፉኖ መደብናን ኮኑ ኮ ሰዓት 4 ዘወርዲ እዝን ዝበለጸ ማልተ ዝበለጸ ቃል ንካፈለሉ ፕሮግራም ናዩ ሎም ድማ ነዚ ማልተ ዝኾን ዝበለጸ ቃል ክንካፈሊና ሎም ንካፈሎ ቃል ህዝብ አምላክ መንግስትን ካህነን ኢዩ ዝብሊ ህዝብ አምላክ መንግስትን ካህነን ይ ሃሌሉያ አረ ህዝብ አምላክ ፉዲዩ መጽሐፍ ቅዱስ ራእየ ዮሐንስ ከምዚ ይብል ምዕራፍ 5 ካፕሽን ሞንተ ነት መጽሐፍ ምስ ወሶዶ ኸአ እቶም 4 እንስሳታት እንስሳን እቶም 24 ሽማግለታትን ነፍስ ወከፎም መሰንቆን ዕጣንን ዝመለአ ጽዋዕ ወርቅን ሒዞም እዚ ድማ ጸሎት እቶም ቅዱሳን እዩ አቅድም ትገንሸል ተረፉኡ ንሳቶም ከዓ ተሓሪድ ካስ ብደምካ ካብዞሎ ዓሌታትን ቋንቋታትን ህዝብን አህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ ንኣምላኽና ዝኾኑ መንግስትን ካህናትን ገበርካዮም ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መፅሓፍ ክትወስዶ ነቲ ማሕተም እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩሉ ሃሌሉያ ርኢኹም እቶም መላእኽቲ ንጎይታ ኣብ ሰማይ ስለ ቅዱሳን ስለ ህዝቢ ኣምላኽ ንጎይታ ከምልኽዎ ጀሚሮም ኣይገርመኩምን ካብቲ ሓደ ክዝሙሩ ከለዉ እንታይ ዓይነት ሓድሽ መዝሙር እዮም ዘሚሮምሉ ከምዚ ኢሎም ዘሚሮምሉ በቃ ተሓሪድካስ ኢሎ ሞ ካብ ዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲካሉ ኢኻ ንኣምላኽ ዝኾኑ መንግስትን ካህናትን ገበርካዮም መንግስትን ካህናትን ገበርካዮም ኣብ ምድሪ ድማ ስክነጉስ ኦም ኢሉ ብካልእ ኣዘራርባ ናይ ነገስታትን ናይ ካህናትን ህይወት ዘለዎም ኣብ ምድሪ ህዝቢ ኣምላኽ እዮም። ህዝቢ ኣምላኽ መንግስትን ካህንን ናይቲ ልዑል እዩ። ህዝቢ ኣምላኽ መንግስትን ካህንን ናይቲ ልዑል እዩ። ከም ንጉስ ይገዝእ፣ ከም ካህን ድማ ክብሪ ኣምላኽ ይገልጽ። ኣብቲ ብሉይ ነቲ ናይ እግዚኣብሔር ታቦት ድስከምዎ ዝነበሩ ካህናት እዮም። እቶም ካህናት እዮም ነቲ ናይ እግዚኣብሔር ክብሪ ዝፀሩ ነይሮም። ኣብቲ ሓድሽ ኪዳን ድማ ናይ እግዚኣብሔር ክብሪ ተሰኪሞም ዘለዉ ካህናቱ ማለት ህዝቢ ኣምላኽ እዮም። ርኢኹም ህዝቢ ኣምላኽ ማለት ናይ ክብሩ ማሕደር እዮም። ህዝቢ ኣምላኽ ማለት ካህን ትልዑል እዩ። ህዝቢ ኣምላኽ ማለት ነገስታት ናይ ትልዑል እዮም። ከም ነገስታት ኣብ ህይወት ብክርስቶስ ብዙሕ ይገዝኡ፣ ከም ካህናት ድማ ክብሪ ጎይታ ይገልፁ። ምክንያቱ ናይ እግዚኣብሔር ክብሪ ናይ እግዚኣብሔር ህልውና ኣብ ህዝቢ እዩ ዘሎ። ርኢኹም ህዝቢ ኣምላኽ ማለት ማይ ጂሰስ ተራ ናብራ ኣይነብሩን እዮም። ንምንታይ ተልኩምኒ ንጉስ ብባህሪኡ ገዛእን መላኽን እዩ። ህዝቢ ኣምላኽ ድማ ኣብ ህይወት ብባህሪኦም ገዛእትን መላእኽትን እዮም። ንኖርማል ናብራ ኣይትቀበልዎ ማለት ዝምጥነኩም ናብራ ተቐበሉ። ዝምጥነኩም ናብራ ድማ ክትገዝኡ እምበር ክትግዝኡ ኣይተፈጠርኩምን። ካህን ስልጡን ይቓሊልዎ እዩ። እንተ ደኣ ነገስታት ኮንኩም ካብቲ ሓደ ኣብ ህይወት ክትጥቀምሉ ዘለኩም ቃል ኣፍኩም እዩ። ምክንያቱ ንጉስ ብቓል ኣፉ እዩ ዝገዝእ። ህዝቢ ኣምላኽ ድማ ናይ ትልዑል ነገስታት መንግስታት ስለ ዝኾኑ በቲ ካብ ኣፎም ዝወፅእ ቃል ኣብ ህይወት ክገዝኡ ይኽእሉ እዮም። በቲ ካብ ኣፎም ዝወፅእ ቃል ህይወት ኣብ ህይወት ክመልኩ ይኽእሉ እዮም። መፅሓፍ ክዛረብ ከሎ ቃል ንጉስ ስልጡን እዩ ኢልዎ። ብካልእ ኣዘራርባ ናይ ህዝቢ ኣምላኽ ቃሎም ስልጡን እዩ። ምክንያቱ መንግስትን ካህናትን ጎይታ ገይርዎም እዩ። ኢየሱስ ንዘለዓለም ጎይታ እዩ። ህዝቢ ኣምላኽ ናይ እግዚኣብሔር ክብሪ ምስኦም ኣሎ። ህልውና ኣምላኽ ምስኦም ኣሎ። ኣምላኽ ምስኦም ኣሎ። ንምንታይ ተልኩምኒ ካህን ናይ ትልዑል እዮም። ካህን ናይ ትልዑል እዮም። እስከ ካብ ሎሚ ንድሓር ንስራሕካ ክትኣቱ ከለኻ ካህን ትልዑል ይኣቱ ከም ዘሎ እንዳሓሰብካ እትዎ። ንስራሕካ ክትኣቱ ከለኺ ከም ንግስቲ ከም ገዛኢት ኮንክስከ እተዊ ህይወት ክትቅየረክ ክትጅምር እያ። ናብራ ክልወጠክ ክትጅምር እዩ። ትማሊ ዓቐበት ዝኾነኺ ሎሚ ግን ጎልጎል ክኾኑልክ ክትጅምር እዮም። ምክንያቱ ማንነት ክሎም ትፈልጥ ስለ ዘለኺ እስኺ ማለት መንግስትን ካህንን ናይ ትልዑል ስለ ዝኾንኪ ገዛኢት እምበር ተገዛኢት ኣይኮንክን። ክብሩ ኣብ ዝኸድክዮ ስፍራ መሳኽሎ። ምክንያቱ ካህን ንክብሪ ኣምላኽ ፅውዕ እዩ። ኢየሱስ ንዘለዓለም ጎይታ እዩ። ስለዚ እዚ ናይ ክህንነትን ናይ ነገስታትን ኣገልግሎትና ንጠቀመሉ ብኡ ኣብ ምድሪ ፋንክሽን ንግበር። ልዕል ንዝበለ ህይወት ዘንብር ዓይነት ህይወት ኣብ ውሽጥና ኣት እዩ። ህዝቢ ኣምላኽ ኖርማል ህዝቢ ከይመስለኩም ኖ። ህዝቢ ኣምላኽ መንግስትን ካህንን ናይ ሰማይ እዩ። ኣብ ምድሪ ከዓ ብዙሕ ብክርስቶስ ክገዝእ እዩ። ሻሎም።
سلازي لومي نغويتانا يسوس كرستوس ابيوتكم وسينكم كتقبلوا اتدليو اتا ابو زلا نايزل عالم هيوت كتقبلوا اتدليو ازا صلوت ازيا صليو اغزابير ابو سلوود خا يسوس كرستوس يمسكنكا اللهو يا امن اللهو يسوس كرستوس سلا حطياتي كم دتسقله ادا حطياتي كفيلو كم زفصمو سلاي كم زموته بسالسيت معالتي املخ كموتات كم زتنسو ابيمان املخ كم استقمته يا امن اللهو يسوس كرستوس ناي هيوتي غويتا ايو يسوس كرستوس املخي مدحانيين ايو كبزا ساعات نكرستوس بمقبالي حدش فطرت ولود املخ كوين اللهو منفس قدوس بشم يسوس بامنت ناوشتي يقبلك اللهو امين ازي اصلو دي صلوهم بتحم قو حقوسكم بزب تحت زلو ادراشانا كونتاكت غورنا يهم سدليكم حاجز كنلخلكم هنا شالوم.